ተተኸናኺንክኖ ማዕረ ክበቁል ክኸውን እዩ ማለት እዩ። ሕጂ ረእዮ ናተይ ኣብዚ ረጒድ ኮይኑ ጨጉሪ ኣብዚ እንዳቐጠነ እንድሕር ከይዱ ይበዝሕ ኣሎ ማለት እዩ። እዚ ናይ መጀመርያ ናይ ቀደም ዝነበረ ጨጉሪ ማለት እዩ። ሕጂ ሓድሽ ስለ ዝወፅእ ዘሎ እንዳረጎደ እንዳረጎደ ይኸይድ ኣሎ። ሽዑ እቲ ሓድሽ ዝወፅእ ከዓኒ ማዕረ እቲ ነዊሕ ጨጉሪ ምስ ኮነ ከዓኒ ኩሉ ብሓንሳብ ረጒድ ክኸውን እዩ ማለት እዩ። ካብ ዝወፅእ ሕጂ ዝቑነን ኣኺሉ ኣሎ። ፅኒሕ ኢልካ ማዕረ ክኾነለይ ማለት እዩ። ያ ቻለንጅ ክንጅምር እንድሕር ትደልያ ኮይንክን ማለት እዩ። ኣብ ሰሙን ሰሙን ኣብቲኣ ዝጠዓመትክን ግዜ ንስኽን ትገብራ ማለት እዩ። ኣብ ሰሙን ኣብ ሰሙን ሕደ ዓይነት ማስክ እንዳገበርና ማለት እዩ። ኣብ ገዛና ነዳልዎ ማለት እዩ። ሕደ ዓይነት ኣቐዲምና ሕደ ዓይነት ዘይቲ ከዓ ንሰርሕ ማለት እዩ። ሽዑ ኣቐዲምክ ጨጉርኩም ትስእልኦ ምሽ ዘለዎ ቁመት ማለት እዩ። 3 ወርሒ ሙሉእ ከዓ ብተኸታታሊ ከዓኒ ጨጉርና ሕደ ዓይነት ዘይቲ፣ ሕደ ዓይነት እንዳቆነናዮ፣ ሕደ ዓይነት ከዓ ማስክ ከዓኒ ቀዳምን ሰንበትን ኣብታ ዕረፍትኽን ንስኽን ኣብታ ትጥዕመክን ትገብራ። ረቡዕ እንተኮይና ኣብታ ዕረፍትኽን ረቡዕ ረቡዕ ትገብራላ ንጨጉርኽን ማለት እዩ። እንድሕር ቀዳም ሰንበትን ኮይና ኣብቲ ዕረፍትኽን ማለት እዩ። ከምኡ እንዳገበርና ማለት እዩ ን3 ወርሒ ከመይ ጨጉርና ለውጢ የርእየና። እንድሕር ትደልያ ኮይንክን እንድሕር ንጀምር ኢልክን ዋላ ክልተ ሰብ ዋላ ንጀምር ኢልክን እንድሕር ኣብ ቦታ ኮሜንት ፅሒፍክናለይ ክንጅምር ንኽእል ኢና ማለት እዩ። ቅድሚ ቻለንጅ እንታይ ክንቀርብ ኣለና፣ ከመይ ክንገብሮ ኣለና ጨጉርና፣ ከመይ ኢልና ንዳለው ከዓኒ ክንዘራረብ ኢና ማለት እዩ። እንድሕር ደኣ ንጀምር ኢልክን ማለት እዩ። ሽዑ ጨጉሪ ከመይ ለውጢ የርኢ ከዓኒ ክትሪኦ ኢኽን ማለት እዩ። ብሓንሳብ ኮይና ክንሪኦ ኢና ማለት እዩ። ሰላም ሰላም ሰላም፣ ኣብ ርሑቕን ቀረባን ኮይንኩም ነዚ መደባተይ ትከታተሉ፣ ኣብ ህይወትኩም ጥዕና፣ ኣብ ስራሕኩም ኣሳልጦ ይምነየልኩም። ንኹላትኩም ነቶም ሸር ብምግባር ሳብስክራይብ ብምግባር ተሓባበሩ ከዓኒ ብጣዕሚ እየ ዘመስግነኩም። እምበኣር ንሎማዓንቲ ሒዘያ መፅየ ዘለኹ ቪድዮ ማለት እዩ፣ ክልተ ትሕዝቶታት ዘለዋ ማለት እዩ። መጀመርያ ብውሽጢ ዝሓተትክናኒ እዚ ናይ ቅንፍር ማይ ምስ ገበርናሉ ሲ ጨጉርና ብታሕቲ ወፂኡ፣ ሕጂ ምስቲ ዝነበረ ጨጉርና ስኒ በበይኑ ኮይኑ፣ ሕጂስ ክንቆርፆ ዶ ማዕረ ክኾነልና ንዝበልክናኒ ነዚኣ መልሲ ሒዘልክን መፅየ ኣለኹ። ካልኣይቲ ትሕዝቶይ ከዓኒ ንጨጉርና ኣዝዩ ቁልጡፍ ለውጢ ዘምፀሉ ማለት እዩ፣ እንዳብዝሐ ዘንውሓልና ስፕሬይ ኣብ ገዛና ብኣዝዩ ውሕድ ወፃኢታት ዝስራሕ ከዓኒ ከርእየክን እየ ማለት እዩ። ተኸታተላኒ። ስቲል ናተይ ከማኒ ረዮ ከምኡ እዩ ዘሎ ማለት እዩ። እቲ ቀልጢፉ ቅድም ዝወፀ ረእዮ ነዊሑ ዳርጋ ድቁነነለይ ኮይኑ ማለት እዩ። ስቲል ግን ስለ ዝገብረሉ ከዓኒ ኣፍሮ ከዓኒ ኣለኒ ማለት እዩ። በዚ ቅድሚት ከዓኒ ዋላ ዘይተሓዝ ከማኒ ኣለኒ ማለት እዩ። እዚ ድቁነን ኮይኑ እዚ ከዓኒ እዚ ዋላ መጀመርያ ክስታይ ክኸውን ከሎ ኣፍሮ እዩ ዝኸውን ነይሩ። ክስታይ እንዳገበርኩ ገለ መለ ከምዚ እንዳገበርኩ ገለ እየ ደብሎ ነይረ። ከምዚ እንዳገበርኩ ማለት ስቲል ዋላ ከምኡ እየ ዝገብር ማለት እዩ። ዋላ በዚ ረእዮ በቃ ኣብ ኩሉ ጨጉረይ ከምዚ ሓድሽ ዝወቐለ ኣለኒ ረእዮ፣ ግን ሕጂ ድቁነን ኮይኑለይ ኣሎ ማለት እዩ። ብኸምኡ ኣነ ሕጂ መብዛሕትኡ ግዜ ዝቁንኖ ጨጉረይ ብኸምኡ እየ። እዚ ነቲ ነዊሕ ጨጉረይ ከርክበለይ ስለ ዝደሊ ማለት እዩ። እንደገና ከዓኒ ኣብ ርእሲ ምቁናን ኣብ ርእሲ ገለ ከዓ ቀልጢፉ ዘንውሓልና ነገር ከዓ ከርእየክን እየ ማለት እዩ። ሕጂ ናብታ ቪድዮ ይነብል ማለት እዩ። ሕጂ ዘድልየኒ ነገር ማለት እዩ ማይ። ሕጂ እዚ ውዕይ ድበለ ካብቲ ናይ ቡምባ ምስ ወዓየ ገይረሉ ኣለኹ ማለት እዩ። እዚ ከዓኒ ቅንፍር፣ እዚ ከዓኒ ኣባዓኸ ማለት እዩ። እዚኣ ከዓኒ ሩዝ እያ ማለት እዩ። ሕጂ ካብዚኣ ሩዝ ክልተ ማንካ ክጥቀም እየ ማለት እዩ። ክልተ ማንካ ሩዝ ገይረላ ኣለኹ። ካብዚኣ ከዓ ሓንቲ ማንካ ክገብር የላ እየ፣ ካብዚኣ ቅንፍር ከዓ ማለት እዩ። ሓንቲ ማንካ ገይረላ ካብዚኣ ቅንፍር። ሕጂ ካብዚኣ ኣባዓኸ ከዓኒ ክልተ ማንካ ክገብር እየ ማለት እዩ። ካብዚኣ ማንካ፣ ካብዚኣ ክልተ ማንካ፣ ካብዚኣ ሓንቲ፣ ካብዚአን ሩዝ ከዓኒ ክልተ ማንካ ገይረ ማለት እዩ። ሕጂ ክሓፅቦ እየ። ኩሉ ሓዊሰ ሓዋዊሰ ክሓፅቦ እየ። ሓፂበ ክመፅእ። ሕጂ ሓፂበ እየ መፅየ ኣለኹ ማለት እዩ። ናብዚ ማይ ናይ ቡምባ ውዑይ ዝገበርኩዎ ናብኡ ከእትዎ እየ ማለት እዩ። ሕጂ ከምዚ ገይረ ክሕቆቆ እየ ማለት እዩ። ሕጂ ከምዚ ገይረ ኣሊኸዮ ክሓድር እየ ማለት እዩ። ሕጂ ስጋብ ፅባሕ ከምዚ ገይረ ኣሊኸዮ ክሓድር እየ። ፅባሕ ብሓንሳብ ኮይና ክንሪኦ ኢና ማለት እዩ። ሕጂ ንፅባሒቱ ማለት እዩ ከምዚ ኮይኑ ሓዲሩ ኣሎ ማለት እዩ። ሕጂ ከፅፍፎ እየ ናብዚ። ካብ ሓንቲ መዓልቲ ንላዕሊ እቲ ቅንፍርን ሩዝን ካብ ሓንቲ መዓልቲ ንላዕሊ ክትኣልክኦ ትኽእላ ኢኹም። እቲ ኣባዕኸ ግን ስለ ዝልምልም ከምዚ ክስታይ እዩ ዝኾኑ። ጥሒንካ ማስክ ክትገብሮ ተዘይኮይኑ ከምዚ ስፕሬይ ክትጥቀመሉ ካብ ሓንቲ መዓልቲ ንላዕሊ ኣይትእለኽኦ ማለት እዩ። ልክዕ ኣብ ሓንቲ መዓልቲ ክትዘፍኦ ኣለክን ማለት እዩ። ሕጂ ኣብዚ ገይረ ክጥቀመሉ እየ ማለት እዩ። እዚ ከዓኒ ኣብ ጥርሙዝ ጌርክን ኣብ ፍርጅ ተቐምጦ ማለት እዩ። ስጋብ ሓደ ወርሒ ገለ ከም ድሌትኩም ክትጥቀማሉ ትኽእላ ኢኻ። እዚ ሕጂ ከመይ ገይረ ከም ዝጥቀመሉ ከዓ ክርእየክን እዩ ማለት እዩ። ከምዚ እንዳቆነንኩ ገለ መለ እየ ሕጂ ክስታይ ዘብሎ ዘለኹ። ሕጂ ዋላ ናተይ ስብርብርብርብር ዝበለ እዩ ዝመስል። ሓድሽ ዝወፀ እዩ፣ ግን እቲ ሓድሽ ዝወፀ ረእዮ በቃ ሕደ ከማን ኣይኮነ ቁመቱ፣ ገሊኡ ንውሕ ዝበለ፣ ገሊኡ ሓፂር፣ ገሊኡ ገለ ገለ እንድዩ። ሕጂ እንቋዕ ጥራሕ በዝሐለይ እምበረይ ንዕኡ ከዓ እንዳተኻነኸንኩ እንዳተኻነኸንኩ ከዓኒ ማዕረ እቲ ነዊሕ ጨጉረይ ክገብሮ እየ ማለት እዩ። ሕጂ እዚ ነዊሕ ጨጉረይ ኣይቆርፆን እየ። ክልተ ኣፍ ገለ ተውፂኡ ጥራሕ እየ ዝቆርፆ እምበረይ እቲ ሓፂር ዘሎ ንኸርክቦ ኢለ ማዕረ እቲ ሓፂር ኣይገብሮን እየ። ከርክቦ እዩ። እንዳተኻነኸንኩ ገለ መለ የርክቦ እዩ ማለት እዩ። ሓድሽ ፀጉሪ ከዓኒ ቀልጢፉ እዩ ዝነውሕ ማለት እዩ። ድሓር ምስ ደረቐ፣ እንዳደረቐ እንዳተሰባበረ ገለ እዩ ጨጉርና ክስታይ ዝብል እምበረይ ብውሽጢ ድሕሪ ተኸናኺንካዮ ምውፅኡ ኣይተርፎን እዩ። ተኸናኸኒ ተኸናኸነ ብውሽጢ ይወፅእ እዩ ጨጉሪ ብሓፂሩ። ኣብ ደገ ሽዑ ፅቡቅ ጌርካ ተሒዝካዮ እዩ ዝነውሕ ማለት እዩ። ያ ሕጂ ኣይቆርፆን እየ፣ ማዕረ ዝነውሕ ጨጉሪ ክኸውን ኢለ ኣይቆርፆን እየ። ኣይ መጀመርያ ከማን ኣይተሓዘለይን ነይሩ ንክቁነን፣ ንክቁነን ኣይተሓዘለይን ነይሩ። ስቕ ኢለ መሽጠ ጥራሕ ኣብ ክልተ በዝን በዝን ኣብ ክልተ ቁንኖ ነይረ። ሕጂ ግን ዝተሓዝ ኮይኑለይ ኣሎ ማለት እዩ። ሕጂ በቃ እናቆነንኩ ማዕረ ክመፀለይ እዩ። ነቲ ነዊሕ ጨጉረይ ግን ማዕረ እቲ ሓፂር ክመፀለይ ኢለ ግን ኣይቆርፆን እየ ማለት እዩ። ከምዚ ክልተ ኣፍ ተውፂኡ ገለ እንተደሪቑ ገለ ኢለ ኣብ 2 ወርሒ ኣብ 3 ወርሒ እየ ዝቆርፆ እምበር ክንዲ እቲ ሓፂር ጨጉረይ ክንዲ እቲ ሓድሽ ዝወፀ ክኸውን ኢለ ኣይቆርፆን እየ ማለት እዩ። ንስኽን ከዓ ኣይትቑረፆ። እንተተኸናኺንክኖ ማዕረ ክበቁል ክኸውን እዩ ማለት እዩ። ሕጂ ረእዮ ናተይ ኣብዚ ረጒድ ኮይኑ ጨጉሪ ኣብዚ እንዳቐጠነ እንድሕር ከይዱ ይበዝሕ ኣሎ ማለት እዩ። እዚ ናይ መጀመርያ ናይ ቀደም ዝነበረ ጨጉሪ ማለት እዩ። ሕጂ ሓድሽ ስለ ዝወፅእ ዘሎ እንዳረጎደ እንዳረጎደ ይኸይድ ኣሎ። ሽዑ እቲ ሓድሽ ዝወፅእ ከዓኒ ማዕረ እቲ ነዊሕ ጨጉሪ ምስ ኮነ ከዓኒ ኩሉ ብሓንሳብ ረጒድ ክኸውን እዩ ማለት እዩ። ስለዚ ኣይትቑረፆ። ናተይ ኣይቁነን እዩ ነይሩ፣ ማዕረ ከማን ክትሓዘለይ ኣይክእልን ነይሩ። ክስታይ እንዳገበርኩ፣ ማይ ሩዝ እንዳገበርኩ፣ ናይ ቅንፍር እንዳገበርኩ፣ ገለ እንዳገበርኩ ወፂለይ ኣሎ ማለት እዩ። 4 ወርሒ 5 ወርሒ ክገብር ማለት እዩ ካብ ዝወፅእ። ሕጂ ዝቁነን ኣኺሉ ኣሎ። ፅኒሕ ኢልካ ማዕረ ክኾነለይ ማለት እዩ። ያ እምበኣር ሕጂ እዚ ክስታይ ከመይ ገይረ ከም ዝጥቀመሉ ከዓ ክርእየክን እየ። ሕጂ ግን እዚ ማይ ዘለዎ ነገር ስለ ዝኾነ ማለት እዩ ዘይቲ ግድን ኢና ክንገብረሉ ዘለና ማለት እዩ። ሕጂ ዝኾነ ንዓኽን ዝሰማማዓክን ንጨጉርክን ዝሰማማዕ ዘይቲ ክትጥቀማ ትኽእላ ኢኽን። ኣነ ሕጂ ናይ ኦሊቭ ኦይል ይጥቀም ኣለኹ ማለት እዩ። ሕጂ ሓንቲ ማንካ፣ ሓደ ማንካ ገለ ዝኸውን ቁሩብ ዘይቲ የእትዋሉ ማለት እዩ። ምኽንያቱ ማይ ስለ ዝኾነ ከድርቐልና ስለ ዝኽእል ንጨጉርናስ ከየድርቐልና ማለት ዘይቲ ይደሊ እዩ። ሕጂ እዚ ክስታይ ክትገብሮ ከምዚ በቃ ስፕሬይ ትገብሮ ተደሊኽን እንዳቆነንክን ተደሊኽን ከዓኒ ዋላ ከምዚ ጌርክን ከተትሕዞ ትኽእላ ኢኽን ድላይክን ትገብርኦ ማለት እዩ። እዚ ሕጂ ሰለስቲኡ ማለት እዩ። እቲ ኣባዓኸ፣ ቅንፍር፣ እቲ ማይ ሩዝ ማለት እዩ። ብጣዕሚ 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 ጽቡቕ ንጨጉርና ማለት እዩ። ሰለስቲኡ ተሓጋጊዙ ማራ እዩ ጨጉርካ ዝቕይሮ ማለት እዩ። ሕጂ ናተይ ጨጉረይ ለውጡ ረእዮ። መጀመርያ እቲ ናይ ካሮት ዘይቲ ክሰርሕ ከለኹን ዝሰራሕኮ ቪድዮ ተመሊስክን ረእዮ፣ ሕጅን ረእዮ። ኣብ ውሽጢ 4 ወርሒ ብጣዕሚ ለውጢ ኣብ ብዝሑ ብጣዕሚ ይበዝሕ ኣሎ፣ ይነውሕ ከዓኒ ኣሎ ማለት እዩ። እዚ ከምዚ ተጌርክንኦ ነዚ ናይ ቅድሚትክን ብጣዕሚ እዩ ክስታይ ዝገብሮ ማለት እዩ። የንውሖ እዩ ማዕረ ምስቲ ሰጥ ክብል ምስታይ ጨጉርክን ይሕግዘክን ማለት እዩ። ከምዚ እዚኣ ኣንፈት ዕፈፋ እያ ከምዚ ማለት እዩ። ነቲ ናይ ቅድሚትና ሕጂ እዚ ማይ ሩዝ ማይ ሩዝ ቅንፍር ኣብዓኸ ብጣዕሚ ንጨጉርና ብጣዕሚ ጽቡቕ ጥዑይ ማለት እዩ። ብጣዕሚ ብጣዕሚ እዩ ደንውሖ ነቲ ጨጉርና ማለት እዩ። የብዝሖ እዩ የንውሖ እዩ። ነዚ ናይ ቅድሚትና ንኩሉ ጨጉርና ብጣዕሚ ዋላ ብዘይቲ መልክዕ ክትሰርሕኦ ትኽእላ ኢኽን። ብማይ ከዓኒ ዝበለጸ ማለት እዩ። ሕጂ ከምዚ እንዳገበርክን ክነውሓልክን እዩ፣ ማዕረ ክኾነልክን እዩ፣ ግድን ክኾነልክን። ናተይ ክስታይ ክኾነለይ እዩ ነይሩ ከማን። ከምዚ ገይረ ክብሎ ከለኹ ሕጂ ከምዚ ኢሉ በጥ ብል እዩ፣ በጥ ብል ዋላ ተዘይተተሓዘ ከምዚ ኢሉ በጥ ብለለይ። ቅድም ከምዚ ኢሉ ኣፍሮ ኮይኑ ግትር እዩ በቃ ድብል ነይሩ፣ ግትር ብል ነይሩ። ሕጂ ቀስ ብቐስ ክስታይ ኮይኑ ማለት እዩ። ሕጂ በቃ ድቁነን ኮይኑለይ። መብዛሕትኡ ግዜ ከማነይ ይቁነን እየ ኣነ ጨጉረይ ማለት እዩ። ሕጂ ከምዚ እንዳገበርክን ክነውሓልክን ይኽእል እዩ፣ መዓረ ክመፀልክን እዩ። እንቋዕ ጥራሕ ለውጢ ኣርኣየክን እምበረይ መዓረ ክኾነልክን እዩ ቀልጢፉ፣ ፀገም የብሉ። እዚ ከዓኒ እዚ ንገብሮ ዘለና የንውሖ፣ የብዝሖ። ፕላስ እቲ ማይ ሩዝ ከዓኒ ስለ ዘድርቆ እቲ በዓኸ ከዓ የለስልስ እዩ። ሕጂ ክልቲኡ ተወሃሂዱ ንጨጉርና ብጣዕሚ እዩ ፅቡቕ ማለት እዩ። ኣነ ንንውሕ ዝበለ ግዜ ተጠቂመሉ እየ። ብጣዕሚ ከዓ ፅቡቕ ለውጢ፣ ጨጉረይ ይበዝሕ ኣሎ፣ ይነውሕ ኣሎ ማለት እዩ። ትሪኦ ኢኹም፣ እንዳረኣኹንኦ እዩ ዝነውሕ ዘሎ ማለት እዩ። እቲ ናይ ካሮት ዘይቲ ክሰርሕ ከለኹን እዝን ለውጡ ረእዮ። ከመይ ጨጉረይ መጀመርያ ቪድዮ ዝሰራሕኩሉ ቅድሚ 4 ወርሒ ገለ መለ፣ 4 ወርሒ 5 ወርሒ ቢሉን ሕጅን ዘሎ ጨጉረይ ብጣዕሚ ለውጢ ኣለዎ። ይረጉድ ኣሎ፣ ረእዮ፣ ረጉድ። ኣብ ጫፉ ከዓኒ ቅጥን ይብል ኣሎ ማለት ርእዮ። ርኢኽንኦ? ድሓር ከዓ ብሓንሳብ ኩሉ ክረጉድ እዩ ማለት እቲ ብዙሕ ጨጉረይ እቲ ሕጂ ወፂኡ ዘሎ እቲ ዘይነውሐ ዘሎ ርኢኽንኦ? በዓል እዚ ምስ ኣርከቦ ብጣዕሚ ጨጉረይ ክበዝሕ እዩ ማለት እዩ። ሽዑ ኣብዚ ቅድሚተይ ኣብ መንጎ መንጎ ከዓ ኣሎ እዚታት ማለት እዩ ሓድሽ ዝወፀ። ያ። ከም እንዳገበርኩ እየ ክስታይ ዝገብሮ። ክቁንን እየ ድሓር። ግዜ የብለይን ክቁንን። እንዳቆነንኩ ገለ መሊእ ክስታይ ዝገብሮ ዘለኹ ማለት እዩ። ዘንውሖ ዘለኹ ሕጂ ኣይትቑረፁ እየ ክብለክን ደልየ። ማዕረ ነቲ ሓደ ክኾነልና ገለ ኢልክንሲ ኣይትቑረፁ። ከም እንዳገበርክንኦ ክነዊሑ ማዕረ ክመፅእ እዩ ሽዑ። ነቲ ጫፍ ጫፉ ኣብ 2 ወርሒ 3 ወርሒ እንዳቆረፅክን ነቲ እንዳተኸናኸንክን ያ ማዕረ ክኾነልክን። ሕጂ ኣነ ዋላ ክቁንኖ ከለኹ እውን ጨር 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 ይብል ነይሩ። ሕጂ ከማን ሎም እንዳሓሸ ከይዱ እምበር ስለ ዘይተሓዘለይ ነበረ። ገሊኡ እቲ ነዊሕ ጨጉረይ ይቁነን፣ እቲ ተርፍ ገለገለ ነይሩ። ያ ከምኡ እንዳበለ ግን ሕጂ ኩሉ ዝቁነን ኮይኑለይ ኣሎ ማለት እዩ። ርእዮ ተሓፀረ እዚ እዚኢታት እዩ ማለት እዩ። በዚ ቅድሚተይ ኣሎ ሓድሽ ዝወፅእ ካብ ምውፃእ በቃ እቲ ሓደ እንዳርከበ እቲ ሓደ እንዳወፀ እዩ። ፅቡቅ እዩ። ያ ይበዝሐለይ ኣሎ። ርእዮ እዚ ከምዚ ኢሉ ነዊሕ ኣሎ። እዚ ከዓ ርእዮ ሓድሽ ዝወፅእ ከዓ እዚ ከዓ ርእዮ ሓፂር ኣሎ ማለት እዩ። ድሓር ኩሉ ምስ ነውሐለይ ግን ብጣዕሚ ብዙሕ ጨጉረይ ክኸውን እዩ። ብዙሕን ነዊሕን ክኾነለይ እዩ ማለት እዩ። ሕጂ ከምዚኣ ጌርክን ተኸናኸንኦ ጨጉርኽን ማለት እዩ። ንሎም መዓልቲ ሒዘልክን መፅየ ዝነበርኩ እዚኣ እያ ትመስል ነይራ። ኣብ ካልእ መዓልቲ ካልእ ጠቓሚ እዩ ዝበልክዎ ቪድዮ ሒዘ ክሳብ ዝመፅእ ቻው።